ኤርትራውያን ነጺግካ ብድሁ ብምባል ንጉዳይ ሃገርካ ድሕር ከይበልካ ገና ብዕሸልካ በጃ ህዝቢ ኮይንካ መሬት ቃልሲ መንእሰይ ሓድሽ ወለዶ መንእሰይ ወኸራ ዳንኬራ ገዛኢ ኤሪትራዊ መንእሰይ ዘይርሳዕ ሞያኻ ኩሎ ናብራ ዓለም ንጎኒ ገዲፍካ ብርሱን ስምዒት ባዕዳውያን ነጺግካ ብድሁ ብምባል ንጉዳይ ሃገርካ ድሕር ከይበልካ ገና ብዕሸልካ በጃ ህዝቢ ኮይንካ። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ኣብ ዝሓለፈ ቅነ ብዛዕባ ኣብ ሰውራ ዓኺኹ ኣብ ሰውራ ዝሰወደን ዝተቓለሰን ዕባይ ቤት ትምህርቲ ሰውራ ዝኾነን ኣብ ተዋጋኢ ሰራዊት ከም ኦፕሬተር ኮይኑ ዘገልገለን ገዲም ተጋዳላይ ተኸስተ ኣባይ ወደባይ ንዛንታ ገድሉን እናተቓለሰ እንከሎ ካብ ጎድኑ ምእንቲ ናጽነት ኤርትራ በጃ ናይ ዝኾኑ ዝነበሩ መቃልስቱን ንዝነበረ ብድሆታት ናይ ቃልስን ተጻዋርነት ናይ ገድልን ብዝምልከት ኣብ ሰለስተ ክፋላት ዝመቓቐልናዮ ቃለ መሕትት ኣቕሪብናልኩም ነይርና ኢና። ሎሚ ድማ ራብዓይ ክፋሉ ሒዝናልኩም ቀሪብና ኣለና። ኤፍረም ግደ፣ ሰናይ ምክትታል። ኤሪትራዊ መንእሰይ ዘይርሳዕ ሞያኻ ኩሉ ናብራ ዓለም ንጎኒ ገዲፍካ ብርሱን ስምዒት ባዕዳውያን ነጺግካ ብድሁ ብምባል ንጉዳይ ሃገርካ ድሕር ከይበልካ ገና ብዕሸልካ በጃ ህዝቢ ኮይንካ መሬት ቃልሲ መንእሰይ ሓድሽ ወለዶ መንእሰይ ወኸራ ዳንኬራ ገዛኢ ኤሪትራዊ መንእሰይ ዘይርሳዕ ሞያኻ ኩሎ ናብራ ዓለም ንጎኒ ገዲፍካ ብርሱን ስምዒት ባዕዳውያን ነጺግካ ብድሁ ብምባል ንጉዳይ ሃገርካ ድሕር ከይበልካ ገና ብዕሸልካ በጃ ህዝቢ ኮይንካ። ሕራይ በል፣ ነዚ ረጊጽናዮ ንኸይድ ዘለና ሰላም፣ ናጽነት ዘምጽኡ ስዉኣትና እዮም። ንስኻ ኣብ መወዳእታ ሰንኪልካ ኢኻ። ሰንኪልካ ከለኻ እውን ተቓሊስካ ኢኻ። እወ። እስከ ትዝክሮም ስዉኣት፣ ኩሎም ክትዝክሮም ከጸግም ይኽእል እዩ። እወ። ግን ኣሎ ኸኣ፣ ካብኡ ናብኡ ኸኣ ዝዝክሮም እሞ እስከ ዘክረለይ። እወ፣ ሕጂ እንታይ መሲልካ? እቶም ናይ መጀመርያ ዝረኣኻዮም ስዉኣት ጠቒስካለይ ነይርካ ዓንተወይ። እወ። እቶም ኣርባዕተ ቅበርዎም ዝተባሃልኩም፣ ንስኻን ብጻይካን ማለት እዩ። እወ። ካብኡ ትሒዝካ እስከ ካልኦት ንገረኒ። እወ። ክትርስዕ ካብ ንቡር እዩ። እንታይ መሲልካ፣ ኤፍሬም፣ ሕጂ ኣብ ወተሃደራዊ ኩነታት ሲ ሓደ ሓደ ግዜስ ፈጺሙ ደይርትዓካ ፍጻሜታት ኣሎ። ምዕባይ ናይቲ ወተሃደራዊ ኩነታት ደይኮነ፣ ምዕባይ ናይቲ ፍጻመ ደይኮነ ሲ ክስውኡ ዘይግብኦም ዝነበሩ ኢልካ ትሓስቦ ኣብ ሓንጎልካ ድመላለሰካ ነገራት ኣሎ። ኣብ ናቕፋ ሲ 83 ዕለት 6 ወርሒ 6 83 ዓመተ ምህረት እዩ። ካብቶም ኣብ ሻድሻይ ወራር ታሪኽ ዝሰርሑ እሞ ኸኣ ሽዕኡ ተደይተጋግየ ምክትል መራሕ መስርዒ ነይሩ፣ ማቴዎስ ወልጽገ ንብሎ። እቲ ዝመረረ ኩነታት ኣብ ሻድሻይ ወራር ሲ ኣብታ ታባውፍያ ጥራይ ሰለስተ ግዜ ተወጊኡስ ኣብ ኩባንያ እንደገና ርእሱ ተሃሪሙ፣ ራብዓይ ግዜስ ከቢድ ማህረምቲ ተሃሪሙ ሕክምና ከይዱስ እንደገና እውን ኣብ ዝነበርናዮ ኣብ ሓሙኽሽቲ እውን ንእሽተይ ጭላፍ ሃሪማቶ ገለስ እዚ ኩሉ ፍጻሜ ሓሊፉ ከብቅዕ እሞ ኸኣ ነቶም ዝነበርና ሞራልና ንኸይነውድቕ ኢሉ፣ ክንዲ 10 ሰብ ኮይኑ ዝጋደል ዝዋጋእ ዝነበረ ተጋዳላይ መሪጹ ደውድቕ ዝነበረ ኣብቲ ታባ ውፍያት ሲ ዳሕራይ ብዘይ ናይ ክሳራ ናይ ጸላኢ፣ ሽዱሽተ ተጋደልቲ ክስውኡኻ ከለዉ ኣብዛ ዝብለካ ዘለኹ ዕለት እዚኣ ካብተን ድበኸኹለን መዓልቲ እያ ማለት እዩ። ሕጂ ኣብታ ጋንታ ዝነበረኒ ፍቕሪ ሓደ ኩሉ እቲ ዝሓለፍናዮ ኩነታት ሽዑ ብውዕዩ ስለ ዝነበረ፣ ነፍሲ ወከፍ መዓልቲ ሲ ካብኦም ክትፍለ ኣይትደልን ኢኻ። ሽዑ ኣነ ምልክት ተማሂረ ምስ መጻኹ ኣብታ እንዳ ሓይሊ ንዓይ ከዕልል ኢሉ እዩ። ክሳብ ሰዓት 10 ገለ ኸውን ምሸት ሲ ብሓንሳእ ኣምሲና። ከምዚ ገዝኡ እውን እምባጋልያኖ ገለ ኮይኑ ይስማዕ። ንስመራ ሽዑ ብዙሕ ኣይፈልጣን እየ ነይረ። ብንእሽተና ስለ ዝወጻና ሲ እተን ዝፈልጠን ጽርግያስ ውሑዳት እየን ነይረን ናይ ኣስመራ። ግን እሱ ተማሃራይ ኮይኑ ስለ ዝወጸ ከዕልለኒ ምሲ ሲ ምሸት በታ ጽርግያ ናይ ንናቕፋ ትድይበላ ብኣ ተኹሲ ተጀሚሩ። ናይታ ጋንታ፣ ናይ ሳልሳይ ጋንታ ማለት እዩ። ሕጂ ኦይ፣ ሽዑ መራሒ መስርዕ ኮይኑ ስለ ዝነበረ፣ በል ኣነ ከይደ ገዲፈካ ገለ መሊሉ ኸይድ። ከይዱ ኣብ ተረኣኻ እቲ ምትላኽ ስኢሉ ጠርቋሽ ይመስል ማለት እዩ። ተረኣኻ ቀጺሉ፣ ቀጺሉ ወጊሑ ባቃ። ሕጂ ንሶም እንታይ ጌጋ ነይሩ ከም ዝመስለኒ ሽዑ እቲ ኩነታት ቀልጢፍካ መደብ ናይ ጸላኢ ፈሊጥካሲ፣ ንዑ ዝምጥን ስጉምቲ ክትወስድ ክንዲ ዝግብኣካ፣ ምስ ጸላኢ እንድሕር ክትተሃላለኽ ፈቲንካ ኣብ መደቡ እትውካ ማለት እዩ። ሽዑ እተን ስለያ መፅአን ዝነበራ ናይ ጸላኢ ወታደራት ኣዝየን ውሑዳት እየን፣ ግን ነቶም ኣብኣ ዝነበሩ ተጋደልቲ ኣድሚዐን ኣሎም። ድድ መፀ እንዳሃረማ፣ ድድ መፀ እንዳሃረማ ሽዱሽተ ተጋደልቲ ሰውዮምና። ሽዑ ደይርስዓ መልእኽቲ ካብ እንዳ ብርጌድ መፅያና ካብ ወዲ ፍራንሳ ሓደ ወታደር ጸላኢ ሽዑ ተቐቲሉ። እሞ እንታይ እዩ እዚ ኩነታት ተበልካ፣ ኣብ ክንዲ ግደፍዋ ዝበሃል መመልሽካ ምእታው ኮይኑ ማለት እዩ። እዞም በዓል ወፅገ ዘለዎም ማቴዎስ ጽገ፣ ንግስቲ፣ ኣብርሃም እዛዝ ማንጃብሮ ንብሎ፣ ሓደ ሸቐልቀል ንብሎ ነበርና መራሕ መስርዕ፣ ነፍስቺ፣ ፍስሐ ነፍስቺ ንብሎ። ኮታስ ኩሉ ኩሎም ሲ ናይታ ጋንታስ ሽዱሽተ ተጋደልቲ ተሰዊኦም። ሕጂ ኣነ ኸዓ ኣብታ ፊቶም ፊታ መርከብና ኣላ ማለት እዩ። ኣብ ኮይና ንከታተሎም ስለ ዝነበርና ወልጽገ ወዲቑ ከሎ እሪኦ ነይረ ብማዕዶ ማለት እዩ። ሕጂ ማህረምቲ ርእሲ ነይሩ ኣብኣ ከሎ ሰዊኡ። ዳሕራይ ብጣዕሚ ኩሉና ተሰሚዕና። እታ ኩነታት እውን ጠርባሽ ኩነታት ስለ ዝነበረት ዘይትጠቅም ኸዓ ብዙሕ ክንከስረላ ዘይግባኣና ኩነታት ስለ ዝነበረት ዳሕራይ ናብቲ ጋንታ ኣነ ኸይደ ማለት እዩ። እታ ጋንታ ይካ እያ ነይራ መበቆል ናይታ ኣነ ዝነበርኩ ኣሃዱ እያ። ምስ ከድኩ ሕጂ ብምሉእ እቲ ዕጥቅታቶም እቲ ጫምኦም ተውፅኦ እንዲኻ ናይ ስዉእ ጫማ ኣውፂኻ ኢኻ ንኻልእ ትህቦ ማለት እዩ። ታንኮንጎ ማለት እዩ። ጫምኦም ደሎ ዕጥቆም ደሎ ገለ ብደም ጠስጢሱስ ኣብኡ ተኾሚሩ ዝፀንሓኒ ኣብቲ መውዓሊ ፅላል ማለት እዩ። ኣብቲ ጎኑ ከዓ መን ደቂሱ ከዓ ኣሰፋው መስፍን ንብሎ ከዓ ወዲ መስፍን ንብሎ ከዓ ኣብኡ ደቂሱ። ሕጂ እሱ ብጣዕሚ ሕማቕ ተሰሚዕዎ ከቢድ ሓዘን ነይሩ። እቲ ጋንታ ምሻ ለካ ሓዘን ኣይትብሎን ኢኻ ግን ብዘይ መጠን ብስጭት ነይሩ ባቃ። ሕጂ ነፀላ ተኸዲኑ ከምዚኣ ኢሉ ደቂሱ ዝፀንሓኒ ወዲ መስፍን። እዋ። ከይተኸፍተ ከሎ መን ኢኻ? ኣነ ወዲ ኣባይ ይብለና። እንታይ ክትገብር መፂኻ ብለና እሱ። ሕጂ እሱ በኪ ነይሩ ባቃ። ከምኡ ዓይነት ምሻለካ ዘሕዝን ፍጻሜ ኩሉ ግዜ ክዝክራ ብጣዕሚ እያ ትስምዓኒ። ሽዑ ዝነበረ ክብደት ኣብቲ ጋንታ ወሪዱ ዝነበረ ናይ ሞራል ውጥቀት በሎ ዋላ ገለ ንሕና ኣነ ከም ሽዑ መቸም ኣብ ሂወተይ በኺና መቸም ኩላህና ሲ ብፍላይ ወዲ መስፍንን ኣነን በቃ ዳሕራይ ሰጒጉ ንኺድ ቦታኻ ኢልኒ ተመሊሰ ንመርከብና ማለት እዩ። ሕጂ እዚኣ ካብተን ድሕማኒ በቃ ምሻለካ ብዙሕ መስዋእቲ ዳርኤ እንደ ናይ በዓል ታባ ውፍያት ገለ መለ ግን ምስ ጸላእ ማዕረ ማዕረ ስለ ዝነበረ ይቐትላልካ ትቐትለለን ይቐትላልካ ትቐትለለን ከምኡ ስለ ዝነበረ በቃ ከም ንቡር ኢኻ ትወስዶ። ከምቲኣ ትመርር ኩነታት ግን ዘይትጠቅም ኩነታት እያ ኸዓ። ሕጂ እዚኣ ኩሉ ግዜ ካብ ኣእምሮይ ኣይትወፀለይን እያ። ኣሎ ከምኡታት። እዚኣ ግን እታ ድመረረት ግዜ ኮይና ትስምዓኒ። ካልእ እንታይ ትስምዓኒ ኸዓ ኩሉ ግዜ ሕርኽርኽ ትብለኒ ኸዓ ኣብዚ ናይ ሮራ ምንሳዕ፣ ዝገርመካ ኣብ ህዝባዊ ግንባር ሲ ብዙሕ ዘይተነግረ ታሪክ ኣሎ። እዞም ምሩኻት ዝነበሩ ኣብ ህዝባዊ ግንባር ወታደራት ናይ ደርጊ ዝነበሩ መጀመርያ ነፃ ምስ ተለቀቁ እቶም፣ ድሮ ሻድሻይ ወራር ዝተለቀቁ ሽዑ እሶም ነፃ ክልቀቁ ከለዉ ኣብ ዓራርብ ኢና ነርና። ሽዑ ደድሕሪኦም ኢና ንሕና ተወዚዕና ማለት እዩ። ብጣዕሚ ገሊኦም ናብ ስምባደ እዮም ኣትዮም ክፃወርዎ ዘይክእሉ ፍጻሜታት እዩ። ነብሶም ሲ መወዳእታስ ክርሸኑ ድዮም እንታይ እዮም ክኾኑ ሲ ኣብ ሕንቅል ሕንቅሊት እዮም ነይሮም እቶም ምሩኻት ናይ ኢትዮጵያ ማለት ወታደራት ኢትዮጵያ። ፈለማ ክትሓዙ ከለዉ። እወ፣ ዋላ ዳሕራይ፣ ኣብ ማእቶት ዝሳተፉ ገለገለ ይንበሩ እምበር እቲ ህይወቶም ሲ ናበይ ምዃኑ ኣንፈቶም ኩሉ ግዜ ህይወቶም ኣብ ትሕቲ ህዝባዊ ግንባር እያ ነይራ። ህዝባዊ ግንባር ከዓ እንታይ እዩ ጨካን ድዩ ነይሩ እንታይ እዩ ክገብሮም ገለሲ ክሳይ ኣይነበሮምን። ዝኾነ ዝፈልጥዎ እንታይ ውሳኔ ከም ዝወሃቡስ ኣይፈልጡን ኣይፈልጡን እዮም ነይሮም። ሽዑ ነፃ ምስ ተባህሉ ኣጋጣሚ ንሕና ኣብኡ ኢና ነርና ብማእቶት ኣብቲ ናይ ዓራርብ ገዛውቲ ክስራሕ ከሎ ሽዑ ንሕና ጀሚርና ነርና ማለት እዩ። ሽዑ ዳርጋ ሾክ ድዮም ገሊኦም ኣትዮም በቃ ገሊኦም ጓይላ ስዕስዑ ገሊኦም ነብዑ ገሊኦም ኮይኖም እቲ ኩነታት ክፃወርዎ ኣይከኣሉን ማለት እዩ። ሕጂ ብድሕሪኡ እንዳተለቀቁ ኮይዶም ብድሕሪኦም እውን ዝተለቀቁ ነይሮም። ብናፃ። ብነፃ። ሕጂ ነቶም ደምርፅዎም ዝነበሩ ክንጋደል ኢና ድበሉ ከዓ ነይሮም ምስ ህዝባዊ ግንባር። ሕጂ 88 ካብቶም ክንጋደል ኢና ድበሉ ሓደ ወዲ ሓይልና መፂኡ ሰለሙን ድበሃል። ሕጂ ኣነ ናይቲ ሓይሊ ምልክት ስለ ዝነበርኩ ኢትዮጵያዊ። እ? ኢትዮጵያዊ። ኢትዮጵያዊ። ሕጂ ምዞም ኢምባክ እቶም ባህሊ ናይቶም ምርኮኛታት ምስኦም ኳ እሰርሕ ነይሩ እዩ። ሕጂ ኣነ ምልክት ናይቲ ሓይሊ ዝነበርኩ ኣምሓርኛ ከዓ እንተ ብንባብ፣ እንተ ብሬድዮ ምስማዕ፣ እንተ ብገለ ኣነ ሓይሽ ነይረ። ሕጂ ምሳይ መፂኡ ይዕልል፣ ብሓንሳብ ሻሂ ንሰቲ፣ ገለ ገለ። ሕጂ ሓደ ግዜ እንታይ ይብሎስ፣ በዚ ንመንሽሙ ተጠወናሉ ማለት እዩ፣ በዚ ንዓንሰባ ገጽና ዝመጻናሉ ካብ ሓልሓል በዚ መጺና ነርና፣ ዳሕራይ ንሮራ መንሳዕ ተመሊስና ማለት እዩ። ሕጂ ብተሰነይ፣ እዚ ኸ ናይ ወያነ ረኺብና ሽዑ ተሰነይ። ወያነ ካብ ዳንሻዲ ገለ ጸራሪግዎም ነይሩ ሽዑ ደርጊ። ክሳብ ተሰነይ፣ ኣብ ተሰነይ ጸኒሖምና። ሕጂ፣ እስኻ እዚ ኢትዮጵያዊ እንዲኻ፣ እንታይ ገዲስካ? ወይ ምስ ወያነ ደይ ትኸይድ፣ ወይ ምስዞም ኢሂደን ዝበሃሉ፣ ወይ ምስቶም ኦሮሞ ናብኦም ደይ ትኸይድ ኢለ ከም ውልቀ ዕላል የዕልሎ ማለት እዩ። እሱ እንታይ ኢሉ መሊስለይ? ንዓና እኳ ካብ እንስሳ ናብ ሰብ ዝቐየረና ህዝባዊ ግንባር እዩ ኢሉኒ። ኣነ ምእንቲ ህዝባዊ ግንባር፣ ምእንቲ ህዝቢ ኤርትራ እንድሕር ደኣ ተሰዊኤ ሓላል እዩ ንዓይ ገለ ብለኒ። ወሲነ ኸኣ እየ። ኣምሪጾምና እዮም መጀመርያ ሻዕብያ ንወጻኢ ድኸይድ ድዩ? ክጋደል ድብል ድዩ? ናብ ተቃወምቲ ኢትዮጵያ ክኸይድ ድብል ድዩ? ገለ ምርጫኹም ወስኑ ኢሎምና እዮም። ኣነ ኸኣ ወሲነ እየ ብለኒ። ዳሕራይ ታሪኽ ህይወቱ የዕለኒ ነይሩ። ኣነን ሓፍተይን ኢና ካብቶም ስድራ፣ ክልተ እዮም ወሊዶም ስድራ ኢሉኒ። ዳሕራይ እታ ሓፍተይ ተመሪዓ ንጅቡቲ ምስ ከደት ድሃ የብለይን። ኣነ ኸዓ ሽዑ እዚ እንታይ ድበሃል፣ ቀይ ሽብር ዶ ገለ ገለ ድበሃለሉ ዝነበረ ግዜ፣ ወይ መለዮ ለባሽ ኩን ወይ ቀይ ሽብር ኩን ገለ ዓይነት እዩ ነይሩ ኢልካ ኣብ ኢትዮጵያ ሽዑ። ሕጂ መለዮ ለባሽ ዝበሃሉ ኸዓ እቶም ወታደራዊ ክዳን ዝኽደኑ ገለ ዓይነት እዮም መስለኒ። ሕጂ ኣነ ሽዑ ወታደር ክኾን ኢለ ወታደር ኮይነ ኣብ ሓምሻይ ወራር ከዓ ተማሪኸ ኢልኒ። ኣብ ኣግራዕ፣ ኣብ ዓገት እዩ ተማሪኹ። ሕጂ ህዝባዊ ግንባር እዚ ካብቲ ዘይንፈልጦስ ኩነት ፖለቲካ ምሂርናስ ምስ ዓለም ኣላሊናሲ ገለ ኢሉ ነግረኒ ነይሩ። ሕጂ ኣደንግጸኒ ግን ነይሩ እቲ ኩነታቱ ምሽ ኣለካ። ከም ፍሉይ ካልእ ወዲ ሃገር፣ ወዲ ካልእ ሃገር መጠንሲ ቁሩብሲ ክሳይ ይስምዓኒ ነይሩ። ስምዓካ። እዋ። ተጋዳላይ ከዓ ኮይኑ ተጋዳላይ ከዓ ኮይኑ ንኤርትራ ምሳይ ከዓ ክስዋኣላ ጽቡቕ ተዳልዩ። ምቅርራብ ነይርዎ። ዳሕራይ እቲ ዝገጥመና ነበረ ኩነታት ኣለኻ ዶ፣ ኣለኻ ዶ ንበሃል፣ እንዴት ነው ገለ ብለ፣ በቃ ችግር የለም ገለ መለ ብለኒ። ይዋጋእ። እ? ከማኻ እሞ እዋጋእ ንጸላኢ። ምሳይ ዋጋእ እወ። ትኩስ ገለ ምሳና በቃ ኣረጋርግ እምበር ከም ሰቡ። ዳሕራይ እዚ ናይ ሮራ ምሳዕ ምስ መጻና፣ ኣብታ ሻብዓይቲ መዓልቲ፣ ሸውዓተ መዓልቲ ናብኣ ተረባሪብና። ኣብታ ሻብዓይቲ መዓልቲ ኣነ ተወጊአ ክኸይድ ከለኹ፣ ዓራር ምስ ከድኩ፣ ሓቲተሉ ደቂ ሓይልና ክርእዩኒ መጺኦም፣ "ሰለሙን ኣሎ ዶ?" ኢሎም፣ "ተሰዊኡ" ኢሎምኒ። ኣብኣ ተሰዊኡ። ናቱ ከዓ ምሽ ኣለካ፣ ኩሉ ግዜ ሲ ናይ ከምዚኦም ዓይነት ሰባት ታሪኽ ሲ፣ ማለት ህዝቢ ኢትዮጵያ ተዝፈልጦስ ከመይ ኢለ ይሓስብ ማለት እዩ። ባዕለይ ኣይ ዓቕምናን እዩ፣ ግን ከምኡ ትሓስብ ምሽ ኣለካ። ከምኡ ኣሎ፣ መቸም ብዙሕ ኣጋጣሚታት ኣሎ። እንታይ ምናልባት ናይ ኣፈወርቂ ሓደ ግዜ እውን ኣዕሊልካን ነርካ፣ ኣብታ ኣባ ውፍያት፣ መስፍን ኣፈወርቂ። መስፍን ኣፈወርቂ፣ ወዲ እወ። ኣፈወርቂ። መስፍን፣ እወ፣ መስፍን ኣፈወርቂ። ምስ ከድና ከዓ እታ ቦታ ትገርመካ፣ ክንከይድ ከለና ንስኹም ኣይረኣኹማን እምበር፣ ኣነ ካብዚ ስፕሬይ ዓዲገ እየ ከይደ። እታ ክገብራ ድኽእል ንሳ እያ። ደን ስፕሬይ ጻዕዳ ሕብሪ ዓዲገ ከይደ። ልክዕ እታ ብሕልመይ ትመጸኒ ነበረት ቦታ ምስ ከድኳ፣ እታ መስፍን ኣፈወርቂ ዝወደቐላ ቦታ፣ እታ እምኒ፣ እታ ገለ ኣብ ሞባይል ስኢለ ኣምጺአያ ማለት እዩ። ከምኣ ኢላ እያ ጸኒሓትኒ። ስለምንታይ ከምኣ ኢላ ጸኒሓትኒ? ዋላ እተን ቀልሃይ ኣብኣ ጸኒሐናኒ። ምኽንያቱ ቅድሜና ኲናት ኣይነበረን ኣብኡ። ድሕሬና እውን ኲናት ኣይነበረን። ጸላኢ ሓንሳብ ተጸሪጉ ምስ ወረደ፣ ብኡ ገይሩ ገዲፍዎ እዩ እቲ ቦታ። ቅድሜና ከዓ ብኡ መጺኡ ይፈልጥኒ እዩ ጸላኢ። ሕጂ እታ ቦታ ከምታ ዘላታ፣ ከምታ ድሓልማ ከምኣ ጸኒሓትኒ። እታ መስፍን ኣፈወርቂ ዝወደቐላ ከውሒ፣ እታ ኣነ ዝነበርኳ፣ እታ መስፍን ኣፈወርቂ ዝወደቐላ ከዓ በታ ስፕሬይ ገይረ ንሽዓ ደስ ትብለኒ እምበር፣ ቀደም ሃሲሳ ትኸውን፣ ብኣ ገይረ ጽሒፈላ ማለት እዩ። ሕጂ ንበዓል መስፍን ከዓ ምእንታኻ ኢሉ ክሓልፈልካ ከሎሲ፣ ክትርስዖ እውን ኣይትኽእልን ኢኻ። ከመይ እያ ነይራ እታ ኣሰዋውኡ? ንስኻ ንሱን ኣበይ ነይርኩም? እሱ እንታይ እዩ መራሕ መስርዕ ነይሩ። እዚ መስፍን ኣፈወርቂ ኣብታ ጋንታና ሓደ ካብቶም መራሕቲ መሳርዕ እዮም። ሕጂ እቶም መራሕቲ መሳርዕ፣ ንሱ፣ F1 ነጊረካ፣ F1 እቲ ኣብ ግዝግዛ ዝተሰወአ እታ መጀመርያ ስዉእ፣ እቶም ኣርባዕተ ዝቐበርክዎ ማለት እዩ። እሱ ካልኣይ፣ እቲ ሳልሳይ ከመን እዩ ወደይ ነይሩ ድዩ ኣይነበረን፣ ግን ምክትል መራሕ መስርዕ ኮይኑ እዩ ደኣልያ ነይሩ፣ ፍስሃየ ንብሎ፣ እሱ እውን ተሰዊኡ እዩ። ኣብኡ፣ ኣብ ታባ ውፍያት። ኮታት ብሓፈሻ ካብቲ ሓይሊ ሲ፣ እቶም ሰለስተ መራሕቲ ጋንታን መራሕ ሓይልን ስዋኣት እዮም። እቶም ሰለስተ መራሕቲ ጋንታ ውጉኣት እዮም። እቶም ካልኦት መራሕ መስርዕ ልክዕ ከምኡ ማለት እዩ። ዝበዝሑ ተሰዊኦም እዮም። እቶም ተራ ተጋደልቲ ከዓ ዝበዝሑ ከዓ ከምኡ ስዋኣት እዮም ማለት እዩ። እቶም ተረፍና ምስ ምክትል ውጉኣት ከዓ ኣለውኹም። ውጉኣት ተወጊኦም ከዓ ዝወፁ ከዓ ኣለዉ። ተወጊኦም ከዓ ዝበዝሑ ውጉኣት እዮም፣ ስዋኣት ከዓ ኣለውና። ሕጂ እዚ መስፍን ኣፈወርቂ ኣብኣ ኮይኑ እታ ቦታ ሂቦም ንነበሩ ከዓ ጫፍ ስለ ዝነበረት፣ በቃ ድበሉካ ኢኻ ትገብር ሽዑ። ንሕና እንታይ ተመክሮ ኣለና፣ ግን ካብዚኣ ከይትእለ ተይልካ ኣብኣ ኮንካ ክሳዕ መወዳእታ ምጭፍጫፍ እያ ማለት እዩ። እሱ ከዓ መመፂ ይከታተለኒ ገለ ነይሩ፣ ግን ርእዩ ማለት ቀኒላ እንዴት ኣእምኒ ዳሕራይ ሓንሳብ ዕረፍ ማንጁስ ገለ ኢሉ፣ ቀትሪ እያ ነይራ። ቀትሪ፣ ንታኾስ ጸኒሕና ገለሲ ቁሩብ ዝግ ኢሉ። ሕጂ ጸላኢ እንታይ ድገብር ነይሩ ሽዑ? ዕረፍቲ ደይ ምሃብ እዩ ነይሩ። በዚኣ ምሽ መጸካ፣ ብኣ እንተ መሊስካያ ጠጠው ኣይብልን እዩ። ብጸጋም እንደገና መጸካ። ብጸጋም ምስ መለስካያ ብየማን መጸካ፣ ብፊት መጸካ፣ ብገለ ዕረፍቲ ድበሃል የለን። ሕጂ ሓንሳብ ማንጁስ ክርእየልካ ኣዕርፍ ኢለኒ። ሕጂ ኣነ ኸዓ ሕራይ ኢለ፣ ኣዕርፍ ማለት ከምዚ ኢልካ ንቕድሚት ምርኣይ ገዲፍካስ ከምዚኣ ኢልካ ምጽጋዕ ማለት እያ ናብታ እምኒ። ንሱ ኸዓ ኣብታ ድሕልወላ ዘለኹ ከምዚኣ ኢሉ ክቕልቀል ማለት እዩ። ሕጂ ኣሲረናላ ስለ ዝጸንሓ እታ ቦታ ብዙሕ፣ ነዊሕ ኮፍ ኢለያ ስለ ዝነበርኩ፣ ልክዕ ኣሲረናላ ጸኒሐን ኣርቢጂ ምስታ እምኒ ላጊባ እታ ርእሱ ፋሕ ትብል ማለት እዩ። ኣብ ርእሱ ሃሪሞም። ምስታ እምኒ ተላጊባሲ ዳርጋ ኣብ ርእሱ እያ ተፈጂራ እታ ኣርቢጂ። እታ ርእሱስ ኣይነበረትን ሽዑ። ሕጂ ኣነ ኸዓ እዝነይ ጸሚመ ማለት እዩ። ድሓር ናብ ነብሰይ ይወድቕ። እቲ ጸሓይ ከኣ ስለ ዝነበረ፣ እቲ ደሙ ገለ በዚ ሕቖይ እንታይ ሽሙ ኸውን ገለ። ካብ ክሳዱ ንታሕቲ ጥራሕ ኢኻ ትሪኦ ዘለኻ፣ እወ፣ ልዕሊኡስ እታ ርእሱ የለን። ምልክት ናይ ርእስስ የብላን። ፋሕፋሕ የብላን፣ ከምዚ ቋንጣ ፋሕ። ኣድጊ ክሳይ ድግብርክያ፣ ከምኡ እያ ፋሕፋሕ ኢላ። ሕጂ፣ እንደገና ምስ ተሃርመሲ፣ ኣነ እውን ካብኣ ኣይተኣለኹን ማለት እዩ። ሱቕ ኢለ ብኣ ቀጺለ። ንቕድመይ ይርኢ ነይረ፣ ግን እዝነይ ቁሩብ ክሳይ ኮይነ ነይረ። ሕጂ ንቕድሚት ርኢ። ሰዓት 1፣ ሰዓት 2 እዩ ዝኸውን፣ ቀትሪ እዩ። ኣብኣ ውዒሉ ምሳይ፣ ትፈልጣ ኣለኻ? ኣብኣ ውዒሉ ከሎ ደልዕል የለን። ምሸት ሽዑ ዶክተር ሃይለ ንብሎ ነይሩን ምስ ወዲ መምህር መጺኦም፣ ኣማኑኤል ወልደ ገብርኤል፣ ሌተና ኮሎኔል ኣማኑኤል ወልደ ገብርኤል፣ ሕጂ ኬንያ ኣሎ፣ ምስኡ ኮይኖም ኣልዒሎም ቀቢሮሞ ማለት እዩ። ሕጂ ዶክተር ሃይለ ንባዕሉ ስዉእ እዩ። ዶክተር ሃይለ ካብኣ ምስ ወጻና ሽዑ ኣብ ኩባንያ ተሰዊኡ። ኣማኑኤል ወዲ መምህር ኣሎ፣ ኬንያ ኣሎ። ብዙሕ ሓሊፉ። እወ፣ ብዘይ ናይ መጠን። ገድሊ ነገር። እወ። ብፍላይ እቶም ንኣሽቱ፣ ካብቲ መጀመርያ ዝበልካ፣ ንስ ወዲ 13 ዓመት ኢኻ ንስኻ ወጺኻ። እወ። ወዲ 11 ዓመት ከኣ ሓውኻ፣ ንእሽተይ ሓውኻ፣ ገና እውን ብለይቲ እንዳባህረረስ ዝሸይን ዝነበረ ሓውኻ እዩ ወጺኡ ምሳኻ። እወ። እዚኦም ኢኹም ተጋደልቲ ኮንኩም፣ ተኪእኹሞም ነቶም ኣብኡ ዝጸንሑ ተጋደልቲ እወ፣ ከኣ እወ። ተኪእኹም ማለት እዩ። እቲ ናጽነት ከኣ መጺኡ እንዳተተኻእካእ ከኣ። እዞም ክትብሎም ዝጸናሕካ፣ ብፍላይ እቶም ንኣሽቱ ዝኸድኩም፣ ካብኦም ገለ ዝኣተኹም ክትህልዉ ትኽእሉ ኢኹም፣ ገለ ኸኣ ተሰውኡ ክህልዉ እዮም። እስከ እቲ ናይ ቤት ትምህርቲ ሰውራ ቁሩብ ዘክረለይ። ወላይ ኣብ ቤት ትምህርቲ ሰውራ ሲ ለንቅነ ንዕለላ ነርና ምስ ሓደ ኢሳቆ ተስፉ ዝበሃል ኣሎ፣ ምስዞም ቀያሕቲ ዕምባባ ናይ ደቀምሓረ ድወጸ እዩ። ኢሳቆ ንብሎ ሕጂ ምስዞም ኮሚሽን ባህልን ስፖርትን ምስኦም ኣሎ። ዝገርመካ እቶም ሰልካ ኣብ ቤት ትምህርቲ ሰውራ እተን ትመሃረን ነጥብታት ከምዚ 10 ትእዛዛት ዝበሃላ ምሽ ኣለዋ ናይ መጽሓፍ ቅዱስ፣ 10 መትከላት ቀያሕቲ ዕምባባ ዝበሃላ ኣለዋ። ተወፋይነት፣ ንሃገርካ ምውፋይ፣ ቅንዕና ዶ፣ እምነት ዶ፣ ገለ ዶ፣ ገለ ዝበሃላ ኣለዋ ተር ኢለን። ካብዘን ኩለን እታ ጎሊሓ ትርኢ እታ ተወፋይነት ትበሃል፣ ልክዕ ከምቶም ተጋደልቲ ናብኡ ገጽካ ጥራይ ኢኻ ትኸይድ፣ በቃ ናብኣ እያ ትወስደካ። ቁሩብ ጉብስ ተልካሲ ናብኣ ክትኣቱ እሞ ሽዑ ስብእነትካ ከተረጋግጽ፣ ሃገራውነትካ ከተረጋግጽ፣ ክትስዋእ፣ ክትውጋእ ገለ ነይሮም ከኣ ተጋደልቲ፣ ቤት ትምህርቲ ሰውራ ነይሮም። ካብቶም ቀዳሞት 79፣ 78 ዝተወዝዑ ሰንኪሎም እንዳ ስንኩላን እንዳኣተዉ በዓል ወዲ ገብሩ ዝበሃሉ ገለ መለ ከም ብሓድሽ እውን ገሊኦም ሰንኪሎም ተጋደልቲ ኮይኖም ሰንኪሎምሲ እንደገና ኣብቲ ትምህርቲ ዝቐጸሉ ሓደ ክልተ ሰባት ነይሮም። ሕጂ እዚኦም እኳ ግቡኦም ዝፈጸሙ ሰባት እዮም ገለ ትብል ዘረባ ነይራ። ሕጂ ንስኻ ኩሉ ግዜ እታ ግቡእኻ ምፍጻም መውጋእቲ ድያ መስዋእቲ ትቕበላ ኢኻ። ከም ሓንቲ ክትገብራ ዝግብኣካ ነገር ጌርካ ኢኻ፣ ተቓኒኻ ኢኻ ትዓቢ። ሕጂ ናብኣ ከይበጻሕካ ግን ትህወኽ። ናብኣ ንኽትበጽሕሲ ትህወኽ። እምበር፣ ሕጂ ብሻድሻይ ወራር ደኣ ከም ዝበልኳ ከይተዓለምና ገለ እንዲና ኣቲና። ኣልዕል ቢሎም ካብ ደጀን ዝተመደቡ ናይ ቤት ትምህርቲ ሰውራ ቅድም ኣይንመሃርና ኢሎም ዝኸዱ ብኢደ ወንኖም ደንቦቤት ከይዶም ዝተሰውኡ፣ እቲ ዝነኣሰ ስዉእ ናይ ቤት ትምህርቲ ሰውራ ከማን ዑስማን ጃዕሊ ዝበሃል ሓደ ግዜ ወዲ ጋንታና እዩ ነይሩ። ኣብ ቤት ትምህርቲ ሰውራ ከለና ንሕናስ ንልእኾ ነይርና፣ ዓበይቲ ኢና ምስኡ። ዳሕራይ ግን ናይ መሃር ነይሩ፣ መዓት ዕግርግር ገይሩ ከይዱ ደጀን ናብ ራሕባዲ ገለ ተመዲቡ ነይሩ። ካብኡ እንደገና ሻድሻይ ወራር ምስ ተጀመረ ቤት ትምህርቲ ሰውራ ኩሎም ከቲቶም ኣብ ሰራዊት ኣለዉ ምስ ሰምዐ ከኣኒ ኲናት ምስ ተጀመረ ተደይከትኩ ኢሉ ከኣ ብኢደ ወነኑ ፈንጢሱ ከይዱ ኣብ ደይፈልጦ ኣኸዱ ከይዱ ተሰዊኡ። ኣብ ደንቦ ቤት ተሰዊኡ ይብሉኒ። ሕጂ ኩሉ ግዜ ይሓስባ ዑስማን ጃዕለሲ ሽዑ ከም ተሰውአ ሰሚዕና። ድሕራ ናይ ቤት ትምህርቲ ሰውራ እንታይ ኣሎ መሲልካ? ኢንተርነት ኣይነበረ፣ ሞባይል ኣይነበረ፣ ግን ናይ በይንና ኮኔክሽን ነይርና እዩ። ባህሊ ሰሚናር ኢልካ ትኸይድ፣ ብምሉኡ ካብ ጫፍ ግንባር ሰሜናዊ ምብራቕ ሳሕል ጫፍ ግንባር ሓልሓል ዘላ ወረ ኣብኣ ጸንሓካ። ዳሕራይ ሳጓ ኣውጺኦምልና። ዋ፣ መጀመርያ ምርኤኩም ኣውፂኦምልና። ምርኤኩም ማለት ኣብዛ ብሄረ ትግረ ዝጥቀሙላ ምርኤካ እንተኢልዎ ሓደ ሰላም እንድሕር ተባሂሎም ምርኤካ እንተኢልዎ ብምሉእ ፀብፃብ እዩ ዝነግሮ። እቲ ሓደ ከዓ ምርኤካ ብሎ ብምሉእ ፀብፃብ ነግሮ። ማይ ሃሪሙ ዶ ከምዚ ኮይኑ ዶ ጥሪት ከምዚ ኮይኑ ዶ ፀላእ በዚ መፂኡ ዶ ከምዚ ነይሩ ዶ ኣሎ ድበሃል ኣኽባር ናይቲ ዝሰምዖ ደበለ ከይሓበ እዩ ዝነግሮ። ኣብ ቤት ትምህርቲ ሰውራ ከዓ ከምኡ ዓይነት ኣብ ሰራዊት ምስ ኣተና ከምኡ ዓይነት ባህሊ ማዕቢሉ ነይሩ። ሕጂ ናይ ዑስማን ጀዓሊት ሰሜናዊ ምብራቕ ሳሕል ከም ተሰውአ ሽዑን ሽዑን ኣብ ናቕፋ ሰሚናር ኢልና ምስ ከድና ኣብኣ ንሰምዕ ማለት እዩ። ዋ፣ ዑስማን ጀዓሊት ብንእሽትኡ ከመይ ገይሩ? ምንኣስና ኢና። ሕጂ እቲ ዝነኣሰ ቤት ትምህርቲ ሰውራ ኣብኡ ዳሕራይ ብከምዚ እቲ ምትእስሳርና ኣዝዩ ክሳይ ነይሩ። ማለት ዋላ ክሳብ ሕጂ እቶም ዘለና ዝኾነ ሰብ መፂኡ ክበትከካ ይክእል። ቤተሰብ እንታይ ይዓብሰልካ ኣብ ቅድሚኡ ማለት እዩ። ማለት ብኡ ዝመፀኻ ሕውነት ዓቢ። ናይ ስጋ ኣሕዋት ኣለውኻ እንዲዮም፣ ግን ናይ መንፈስ ስጋ ሕውነት እዩ ዝበለፀ። ብመንፈስ ተኣሳሲርና ኢና ናይ ብሓቂ። ሕጂ፣ ቤት ትምህርቲ ሰውራ ከምዚ መትሓዚ ደ ይብልና ገለ ገይሮም እዮም ዝዛረቡ ነይሮም ኣብ ሜዳ። ሳጓ ኣውፂኦምልና፣ ምርኤኩም ኣውፂኦምልና። ዳሕራይ ፀኒሖም ፀኒሖም ተኣኪብካ ሪኦም መን እዮም እዚኦም? እዚኦም እቶም ድሓር ተመሓይሻ ደቂ ዓባይ ድስቲ ኮይና ማለት እዩ። እዚኦም ብሓንቲ ዓባይ ድስቲ እዮም ዓብዮም ዝዓይነት እዩ። ደቂ ዓባይ ድስቲ ድብል ሳጓ ኣሎ። ግን እቲ ኣብ መንጎ ናይቶም ቤት ትምህርቲ ሰውራ ዘሎ ምትእስሳር ከምዚ ዝብለካ እቲ ሰብ በየን እዩ ብደቡብ ድመፂኡ፣ ብምዕራብ ድመፂኡ፣ ብምብራቕ ድዩ፣ ብሰሜን ድዩ፣ ካብ ጫፍ ቃሩራ ድመፂኡ፣ ካብ ዓሰብ ድመፂኡ ብዘየገድስ ባዕዳ ዓብኻ ሰብ ሓንቲ ዓይነት መንፈሳዊ ሓይሊ ኣላትካ ማለት እዩ። ከምዚ ዝኾነ ሰብ ክበትካ ዶ ይክእል እምበር ብስጋ ኣሕዋት ኣለውኻ እንድዮም። በቦኻን በዲኻን ዝውለዱ ኣሕዋት ኣለዉ። ክንሪኦም ከለና መዓት ጉዳያት ንሰምዕ እኳ ኢና መስመራ። ኣብ መንጎ ቤት ትምህርቲ ሰውራ ግን ከዚኣ ነቓዕ ኣይትረክብን ኢኻ። ሕጂ እቲ ብኡ ዝመፀ ፍቕሪ፣ እቲ ብኡ ዝመፀ ኣተሓሳስባ ናይዞም ቤት ትምህርቲ ሰውራ ብፍላይ ብቲ መጠን ኣዝዩ ዳሕራይ እምነት ኣሎ ልዕሊ ኩሉ። እምነት ከምዚ ሓደ ሓደ ግዜ እንታይ ኢኻ ትብል መሲልካ ናይ ቤት ትምህርቲ ሰውራ ደኣ ከይድካ ኣንዊሕና ዘረባ እምበር እዚ እቲ ሕጂ ምስ ዓበኻ ትሓስቦ ማለት እንዲ እቲ ተምሃርናዮ ጠቒምና ዶ ጎዲእና ትብል ኢኻ። እቲ ብኡ ደማዕበልናዮ ባህልስ ጠቒምና ዶ ጎዲእና? እዋ ገሊኦም ሕጂ ኣይጠቐመናን ድብሉ ሰባት ኣለዉ። ዋላ ኣብ ሜዳ ከይድናስ እታ ሰብ ከም ሰብ ኢኻ ትፈልጦ እምበር እንታይ እዩ ሓላፍነቱ እንታይ እዩ ዓሌቱ ገለ ኣየገድሰካን እዩ። ክሳብ ሕጂ እኮ ብዙሕ ነገር እዩ ዘጋጥመና። ሓደ መዓልቲ እዚ እንታይ ኣጋጢመ ናይ ቤት ፍርዲ ጉዳይ ነይሩኒ እዚ ኣብ ሓንቲ ቤት ፍርዲ ኣይነግረካን እየ። ሕጂ ዋላ ጉድለ እንተሪኢኻ ሱቕ ኣይትብልን ኢኻ። ሓላፊ ድዩ ተራ ድዩ ገለ ኣየገድሰካን እዩ። ድሕሪ ተጋጊ ተጋጊኻ ኢኻ ትብሎ። ሕጂ እዚ ባህሊ እዚ ኣሎ ድዩ የለን? ሕጂ ኣብ ቤት ትምህርቲ ሰውራ ጥራይ ድዩ ኣብ ካልእ ኣሎ ድዩ የለን ኣይፈልጥን እየ። ግን ኣብ ቤት ትምህርቲ ሰውራ ክሳብ እዛ ሰዓት እዚኣ ኣነ ከምኡ ኮይኑ ይስምዓኒ። ሰብ እንድሕር ተጋጊ ተጋጊኻ ትብሎ። እንድሕር ሕማቕ ሪኢኻ ሱቕ ኢልካ ኣይትኸይድን ኢኻ። ምኽንያቱ ብኸምኡ ኢኻ መጺኻ። ኣብቲ ቤት ፍርድስ ኣብ ሰዓቱ ዘይተረኽበ ቤት ፍርዲ ሰዓት 8 ዝኽፈት ሰዓት 7 ዝኽፈት ሕጊ ኣለዎም። ኣብ ሰዓቱ ዘይተረኽበ ኢሎም ጠቂዖም። ኣብ ሰዓቱ ዘይተረኽበ ብጉዳዩ ተሓተትቲ ኣይኮናን። ናቱ ሓላፍነት እዩ ትብል ተዘጊያ። ሕጂ ተተጸበና ተጸበና ሰዓት 10 ኮይኑ። እዋ፣ ድሕረይ ከይዳ ኣነ ኣክንዲ ጉዳይ ዝገብር ስምዕ እንዶ። ኣብዚ ሲ እንታይ ተጠቂዑ ዘሎ? ንባዕልኹም ሰዓትኩም ድዮ ኣኽበርኩም ሲ? ከመይ ጌርኩም ኢኹም ሰዓቱ ድዮ ኣኽበር ኢልኩም ትዛረቡ? ንዓኻ ድምልከት ኣይኮነ እዚ ኢልሃኒ። እዋ። ሕጂ ከምዚታት ኣሎ ምሽ ኣለካ? መቸም እቲ ባህሊ እቲ እንተትምዕብል ጽቡቕ ነይሩ። ሰብሲ፣ ቁኑዕ ተሎ ቁኑዕ ኣለኻ ትብሎ። ተጋጊኻ ተለኻ ተጋጊኻ ትብሎ። ገሊኦም እኳ ተጋጊኻ ምባል ነውሪ ዝብሉኻ ኣለዉ ሰባት። ምኽንያቱ ቀስ ኢልካ ርዳእዮ። ሕጂ እዚኣ ኣይከኣልናያን ሓቂ ሓይሽ። ማለት፣ ዋላ እዚ ናይ ገሊኦም ሕጂ ተማሂርና ኢና ዝብሉ ሰባት ክነግሩኻ ከለዉ ሲ፣ ንሓደ ሰብሲ ክትንእዶ ከለኻ ዓው በል ይብሉኻ። እዎ። እ? ክትነቕፎ ከለኻ? ክትነቕፎ ከለኻ ግን ዝሕል በል። ዝግ ኢልካ፣ እዎ። ቀስ ኢልካ። ሕጂ ንኣብነት፣ ኣይ፣ እዚኣ ሲ ኣክንዲ ከምዚኣስ፣ ከምዚኣ ጽብቕቲ እንዲኻ ሰሪሕኻያ፣ ግን ርኢኻ እዚኣ ከምዚኣ ተትኸውን ጽቡቕ ነይራ ክትብሎ ከለኻ ይቕበለካ ኢሎምኻ። እታ እዛ ጌጋ እንዲ ተልካያ ብጥሪኣ ግን ኣይቅበለካን እዩ። ስለዚ ሜላ ኣብቲ ሜላ ጌጋታት ነይርና ክኸውን ይኽእል እዩ። ትፈልጥ ኣለኻ? ብሓፈሻ ግን እቲ ቅንዕናን ትካይዳን ነቲ መንፈስቲ ደርክብ ዘሎ ኮይኑ ኣይስምዓንን እዩ ሓቂ ሓይሽ። ሓንሳብ ብቴስታ ክሳብ ዝዘሮ ደባይ ብሕልኮ ብርኩ ስበሮ ሓንሳብ ብፈንጂ ንኽስቆሮ ቃፍላይ እውን ኣሎ ኣሰራስሮ ወይተ ከተማ ኮማንዶ ድሎ ዳግማይ ናይ ሰምበለ ኣዘኻኽሮ ንዓዋን ደርግ ናይ ሰምበለ ኣዘኻኽሮ ሞራል ሓፋሽ ሓደሶ ኣበራብሮ። ክቡራትን ክቡራንን ተኸታተልትና፣ ምስ ወዲ ኣባይ ዘካየድናዮ ዘይምኖ ቃለ መሕትት ኣብዚ እውን ኣይክንዛዝሞን ኢና። ሓምሻይን ናይ መወዳእታን ክፋሉ ድሕሪ ቁሩብ መዓልታት ከነቕርበልኩም ኢና። ሰላም ወሰናይ። ዓወት ንሓፋሽ። ዘይደክም ዘይጎድም በዓል ሕድሪ በሊሕ ጉራድየ ኣይትተሓለል ነቲ ዕስብ ዘፍካ ምባል ድማ ዝለመደ። ኣንበሳ ዱር ኣንበሳ በረኻ ኤሪትራና ወሊዳ ንዓኻ ተስፋ ልዑል ካብ ውላዳ ኣይክትነብርን እያ ተዋሪዳ መግዛእቲ ቅሂሙ ንኽበሊ። በሎ ሰላም ዘይደሊ በሎ። በሎ በሎ ዝሩግ መዓንጣ ኣይዳህልሎ። በሎ በሎ ዝሩግ መዓንጣ። ናይ ተመካሕቲ ዕርዲ ፈሪሳ ማእከል ኣፍዓበት ኣብ ውሽጢ ከርሳ ኣብ ዓዲ ሽሩም ክኸስከስ ሬሳ ኣብ ልዕሊ ዕስብ ክንቁ ኣንበሳ ዘማች ሃሊቓ ተለኳሲሳ ዘማች ተባቶቲና ተለኳሲሳ ኣያ ዘይብላ ተሪፋ ተተራኢሳ። ቀይሕ ነብሪ ኣርክቦ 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 ተስማዕኻ።